ተወዳድሮም ማለት እዩ። እንታይ ግዲ፣ ህዝባዊ ግንባር ኣብ ምንታይ ይኣሲሩና ነይሩ? ህዝቢ ኤርትራ ተልኩም ኣብ ስምዒትና ይኣሲሩ። ሕፋን ናጽነት ነይርና፣ ኦኬ። ናጽነት ዋጋ ከፊልና፣ እወ። ናጽነት ኣይረኸብና። ባርነት ኢና ረኺብና። ስለዚ፣ እንታይ እዩ እቲ ዝዓበየ ነገር? ህዝባዊ ግንባር ዝሰርሖ ኣብቲ ቃልሲ እውን ኣሎ። ፍቕሪ ሃገር ዝበሃል ትርጉሙ ኣይነበረን። ሃገራውነት ዝበሃል ሪቮሉሽነሪ ናሽናሊዝም። ሕጂ፣ ዳሕራይ መዓልቲ ብዛዕባ እዚኣ ሓንቲ ብዙሕ ግዜ ከስፍሖ በለ፣ with the difference between patriotism and nationalism። እንታይ ገይሩና፣ ኣብ ስምዒትና ኣሲሩና። ስምዒትና ከኣስረና ከሎ ኣብ ሰለስተ ነገራት ኣሲሩና። ናጽነት ትብል ሓንቲ፣ ስውኣት ትብል ሓንቲ፣ ሃገራውነት ትብል ሓንቲ። ነዚአን ሰለስቲአን እዚአን ከኣ ኣብ ማእከለን ኮር ሕምብርቲ ጸላኢ እንዳፈጠረ ሂቡና ስርዓት ማለት እዩ። ኣብርሃም። ጸላኢ ሎሚ የመን ጸላኢትካ ይብለካ፣ ኣብ ዙርያ ናይ የመን ንኹድድ፣ ጽባሕ ሱዳን ጸላኢትና ይብለና፣ ኣብ ዙርያ ናይ ሱዳን ንኹድድ፣ ድሕሪ ጽባሕ ጅቡቲ ይብለና፣ ኣብ ጅቡቲ ዙርያ ንኹድድ። 20 ዓመት ድማ ወያነ ጸላኢኻ እዩ ዝብል ኩዳ ዓረዛ ክንኹድድ ነርና። ነዛ ንእሽተይ ባድመ ኢሉ ምስኪነይቲ ባድመ ኣይ ብኢዳ ኣይ ብእግራ። ወላ ሓንቲ ንጽህቲ ክንሳ ባድመ። ባድመ እዚ ኩሉ ብሌን ተገይራ ባድመ ክንሕሉ 1.6 ሚልዮን ህዝብና ከም ዝጠፍእ ጌርና ኢና። ኣብ ስምዒትና እዩ ዝነብር ዘሎ ስርዓት እዚ። ኣንታ ዋጋ ስምዒት፣ ኢሳያስ እወ፣ ስርዓት ዋጋ ስምዒትና ከኣኒ እዛ ሕጂ በጺሕናያ ዘለና። ስለዚ ህዝቢ ኤርትራ እዚ ኩሉ ሽግር፣ ደርጊ ካብ ሻዕብያ ዝኸፍአ ይገብረና። እንተ ንወዳድሮ፣ ከምቲ ዝበልካዮ እንተ ንወዳድሮ፣ ናይ ሻዕብያ ገበን ኣብ ዓለም መወዳድርቲ ይርከቦም። ሂትለር ከምኡ ኣይገበረን። ሙሶሊኒ ከምኡ ኣይገበረን። ማኦ ከምኡ ኣይገበረን። ኣብዛ ንእሽተይ ሃገር፣ ኣብዚ ውሑድ ቁጽሪ ህዝቢ ከምዚ ዓይነት በደል ኣብ ታሪኽ ናይ ዓለም ተዘርዚሩ ኣይውዳእን እዩ። እታ ከርሲ ኤርትራ እንተትግንጸል ነይራ፣ ንዓለም ዘስተካሕክሕ ታሪኽ ኢኻ ትረክብ። ህዝባዊ ግንባር ኣብ ጎቦታት ሳሕል ኮይና፣ ሓንቲ ኤግዛምፕል ትወካ። ብእሾኽ ዓጋም ንጹሃት ተጋደልቲ ትቕጥቅጥ ዝነበረት ውድብ እያ። ምናልባት፣ ብህይወት ኣለዉ ዝፈልጦም። ብጉጤት ገይራ ፍረ ነብሶም እተምክን ውድብ እያ። ብጉጤት። እቲ ጽፍሪ ገለ ስድሓን ጽናሓልና ኣብ ዝተፈላለየ ዓለም ይኽየድ። እሞ ናይ ናጽነት ተቓላሳይ፣ ንናጽነት ከምጽኣልካ እየ ትብሎ ህዝቢ፣ ንናጽነትካ ክበካ እየ ትብሎ ህዝቢ ከምዚ ዝገብር ውድብ ናጽነት ኣምሲልካ ክትዛረበሉ ነውሪ እዩ። ስለዚ እቲ ዝበልካዮ ናታ ሰበይቲ እቲ ፍራስትሬሽን፣ እቲ ተጸበየቶ፣ እቲ ዝኸፈለቶ ዋጋ ስለ ዘይረኸበት፣ እቲ ዋጋ ክትከፍለሉ እውን ዘይከኣለት ስርዓት ከም ጸላኢ ኢላ ትቖጽሮ ዝነበረት ንዕኡ ከም ትዝክር ገይርዋ። ከይዱ ከይዱ ናይ ኢሳያስ ስርዓት ኢትዮጵያውነት ከም ንናፍቕ ክገብረና እዩ ተበጊሱ። እዚኣ ከኣ ኣይትኸውን እያ። ንሕና ከኣ ኣይንኸውን ኢና። እሱ እዩ። ካልኣይቲ እንታይ እያ? ንሕና ኤርትራዊ መንነት ዝበሃል የለን፣ ባይ ዘ ወይ። ኤርትራዊ መንነት ዝበሃል የለን። ዜግነት። ኤርትራዊ ዜግነት ዜግነት። ኣለና። ዜግነት። እስኻ ናይ ኤርትራ ትግርኛ ተዛራባይ ኢኻ፣ ትግራዋይ እዩ መንነትካ። ፒሪየድ። ናይ ትግራይ ወያነ ክብሉኻ ድማ፣ ወያነ ማለት 14 ዓመት ከም ሽልማት ተሸሊመ እየ። ከምኡ ይብሉኻ። ወያነ ማለት እምቢታ ንዓመፅቲ፣ እምቢታ ንክብርኻ ድገሱ ዝብል ማለት እዩ። ኣነ ኸኣ እምቢ ኣይዕመፅን፣ ኖ፣ ኖ። ክብረይ መንነተይ ይብል። ኣነ ትግራዋይ ወይ ወያነ ክኸውን እንድሕር ኮይነ፣ ካብ ከረን። ካብ ከረን ጂኦግራፊካሊ መፂእካያስ። እንጂ ኣብኡ ከምፅኡ ይኽእሉ እዮም። ደሓን ንሱ ወላ ሓንቲ ፀገም፣ ሽልማተይ ወላ ሓንቲ ፀገም የብሉን። ኣይ ኖ። ከምኡ ዝብሉ ኣኽባር ክትቃወም እዋ። ከለኻስ፣ ሙስሊም ተኾይንካ ጅሃድ ትበሃል። እዋ። ትግርኛ እንተኾይንካ፣ ክርስትያን እንተኾይንካ ወያነ ትበሃል። ቁሩብ ድማ ከመይ ኣምሓርኛ ትዛረብ እንተኾይንካ ድማ ልኡኽ ትበሃል ወይ ደርጊ ትበሃል፣ ኣምሓራይ ስለዚ ትበሃል። እንታይ እየ ክብል ደልየ? መንነትና እቲ ናይ መጀመርያ ቃልስና ብኡ ንሪኦ ዘለና ክብርናን መሰረትና ክንመልስ ኣለና። ዋጋ ከዝኸፈልናሉ ክብሪ ኣሎ ቀደም። ህዝቢ ኤርትራ ናይ 30 ዓመት ታሪክ የብሉን። ህዝቢ ኤርትራ፣ እዛ ኤርትራ ጂኦግራፊ ሕጂ ዘላ፣ እዞም ኣብ ውሽጣ ዘለዉ ህዝብታት ናይ ኣሽሓት ዓመታት ታሪክ ኣለዎ። እዚ እኩብ ድምር ናይ ኩሎም ከዓ እዩ ታሪክ ህዝቢ ኤርትራ ዝበሃል፣ ክብርን መሰረታትን ህዝብታት ኤርትራ ዝበሃል። ኣብዚ ኣቋርፀካ፣ ኣንቱ ገሊፅካ ኣለኻ። ካልእ መዓልቲ ሶሪ ኣቋሪፀካ። ጽቡቅ ጌርና ክንመጽእ ኣለና። ግን ትንክፍ ኣቢልካ ኢኻ ጨሊጥካ። ግን ብጣዕሚ ክተስፍሓን ክንዛረበላ ንደሊ ነገር እያ። ኤርትራውነት፣ ኢሳያስ ኣፈወርቂ ዝሃበና ኤርትራውነት ዜግነት ድዩ ወይስ መንነት? ኣብ፣ I don't know፣ መኣስ ኢኹም ሳዋ ትኸዱ? ንሕና ራብዓይ ዓመት ወዳእና ሳዋ ትኸዱ ተምሃሮ ዩኒቨርሲቲ 2001፣ 2002። እዛ ኩላ ተምሃራ ዩኒቨርሲቲ ራብዓይ ዓመት ወዲኣ፣ ሓምሻይ ዓመት ወዲኣ ንሳዋ ምስ ከደት ክትምህር ኢላ እያ ከይዳ፣ ግን ሽሚንቶ እያ ትሽከም ነይራ ምስኪነይቲ፣ ኩላና ማለት እዩ። ዝክረ ትኸውን ሓንቲ። ኣብቲ ግዜ እቲ ስብሓት ኤፍሬም መጺኡ ኣኼባ ገይሩሎም ነይሩ። እዚ ሕጂ ተጨፍጪፉ ዶ ተቐጥቂጡ ዶ ዝበሃል ዘሎ ሰብኣይ ማለት እዩ። ብዙሕ ከም ሰብ ክመውት ኣይደልን፣ ግን ደሓን ብዙሕ ሓዘን ክገብር ኣይደልን። ብዛዕባ ከምዚኦም እንታይ ኢልዎም ሽዑ? ዕላማ ህዝባዊ ግንባር ኢልዎም። ካብ ሽመጃናይ ማለት ካብ ዶብ ናይ በዓል ሽመጃና፣ እዚ በዓል ዶብ ዛላምበሳ ዘሎ ሽመጃና ዝበሃሉ ህዝቢ፣ ካብ ሽመጃናይ ስጋብ ጫፍ ቃሮራ ራስ ቄሳር ሓደ ዓይነት ህዝቢ ክንሰርሕ ኢና ክንቃለስ ዘለና። ሆሞጂነስ። ሆሞጂነስ ሶሳይቲ ኢልዎም። ሕጂ ኤርትራዊ ሃገራዊ ክትከውን ኢኻ። ናይ ኢሳያስ ሃገራውነት ማለት ጸረ ህዝቢ ኤርትራ ምስ ትኸውን፣ ናይ ኢሳያስ ኤርትራውነት ማለት ከኣ ጸረ ህዝቢ ኤርትራ ማለት እዩ። ፕሮፓጋንዳ ትመስል ነው ዝኾነ ሕጂ። ሕጂ ካልእ ሰማዕካ፣ በቲ ሓደ ሳይድ ኮይኑ ሰማዕካ ፕሮፓጋንዳ እዩ። ሕጂ ናተይ ኤርትራዊ፣ ኣነ ኤርትራዊ ዜግነት ኣለኒ። መንነተይ ትግርኛ ተዛራቢ እንተ ደኣ ኮይነ ትግራዋይ እዩ። ትግራዋይ ማለት ትግርኛ ተዛረቢ ማለት እዩ። ጸገም የብሉን። ብናይ ኤርትራ ቋንቋ በቲ ኣብ ዓድና ሻዕብያ ዝበልዎ ከኣኒ ትግርኛ መንነት ንገብር። ግን የለን ትግርኛ ዝበሃል መንነት ማለት መሰረቱ። ትግረ እንተኾይኑ ቋንቋኡ ትግረይቲ እዩ። መንነቱ ከዓ ትግረ እዩ። ዓፋር እንተኾይኑ ዓፋርኛ ቋንቋኡ፣ ዓፋሪ ከዓ መንነቱ። ብሌን እንተ ደኣ ኮይኑ ብሌነይቲ ቋንቋኡ፣ ብሌኒ ከዓ እቲ መንነቱ። እዚ እቲ መንነት ናይቲ ህዝቢ። እኩብ ድምር ናይዚኦም ኤርትራዊ ዜግነት ዝሰርሕ። ኣብ ዙርያ ናይዚኣ ከዓ እዩ እቲ ኢሳያስ ዝፃወተልና ኤርትራዊ መንነት ዝበሃል ናይ ኢሳያስ ሓዳሽ ፍልስፍና፣ ናይ ህዝባዊ ግንባር ሓዳሽ ፍልስፍና ኤርትራዊ መንነት ሰሪሕና ክብሉ ዝመፁ ማለት እዩ። መንነት ክሰርሕ እንተኾንካ it takes 400 years። ኣብ 50 ዓመት ኣይስራሕን። ኣብ 30 ዓመት፣ 50 ዓመት ዘይኮነስ ኣብ 20 ዓመት ወይ 30 ዓመት ክሰርሕ ደልዮ ሰብ። ሕጂ ነዚ ኩሉ እዚ ግን ንምንታይ እዮም ከምኡ ገይሮም እንተኢልካ፣ ነቲ ናይ ገዛእ ነብሱ ባህሊ፣ ክብርታት፣ መሰረታት ዝነበሮ ህዝቢ ኣብ ዓለም if you go like ኣብ ለንደን ኣብ ሚዝየም እንተኸድካ ብሕጊ እንዳባ ኤርትራ ትረክብ ናብኡ እሞ ንስኻ ከም ጓና እዞም ህዝብታት እዚኦም ኣብ 16 12 ክፍለ ዘበን ዲሞክራሲያውያን ነይሮም ይብሉኻ ማለት እዩ። ሕጂ ኣበይ ኣሎ ተልካዮም ግን እንድዒ ይብሉኻ ማለት እዩ። እዚ ዓይነት ክብርን መሰረታትን ዝነበሮ ህዝቢ ነዚ ኣጥፊእካ ሶሻል ኢንጂነሪንግ ክገብሩሉ ኣለዎም። ኦኬ። ሶሻል ኢንጂነሪንግ እዚ ከዓኒ ንህዝቢ ኣብታ ህዝባዊ ግንባር ዝሰርሐታ ኣተሓሳስባ መንነት ሃገራውነት ተዓፅዩ ኤርትራ ማለት ከምዛ ዝብልዋ ህዝባዊ ግንባር ማለት ህዝባዊ ግንባር ተዘይሉ ኤርትራ ትጠፍእ ዝብልዋ ልክዕ ንዓኣ ንምስራሕ እዩ ተባሂሉ። ሶሻል ኢንጂነሪንግ። ስለዚ ሶሻል ኢንጂነሪንግ እዚ ካብታ ሰልፊ ናጽነት ተባሂላ ካብ ትምስረት ስጋብ እዛ ሰዓት እዚኣ ተግባራዊ ንምግባር ትስራሕ ኣላ። ግን ታንክስ ጋድ ሕጂ ህዝቢ እንዳነቕሐ መፂኡ ኣሎ፣ እንዳተረድኦ መፂኡ ኣሎ። እዚ ሲስተም እዚ መሕብኢ እዩ ነይሩ፣ መሕብኢ ናይዞም ሸፋት እዮም፣ ናይ ሸፋት ባህሪ ዘለዎም። ምናልባት ክውስኸላ ኣብዚ ሓንቲ ነገር፣ እዚ ፍሉይ ዝብል ሹቪኒዝም ኣሎ ኣብ ኤርትራ። እዚ ሕሉፍ ዝኾነ ሃገራዊነት። ባይ ዘ ወይ፣ ሳኩሉ ሓደ እሱ እዩ። ምናልባት ብዙሕ ግዜ ናይ ምስ ፓርቲ ወይ ድማ ምስ ስርዓት ዝደናገፁ ሰባት እትርእይዎም ሓንቲ ነገር ኣላ። ሕሉፍ ዝኾነ ኤርትራዊ። ኣነ ብጣዕሚ ዝገርመኒ ነገር ኣሎ። ቀደም ሰብ ኣዲስ ኣበባ እንተ ነይሩ መስለኩም። ሓቂ፣ this is true story by the way። ደርሆ ሲ ክትሞት ምስ ቀረበት ኣብ መርካቶ እዩ። ቴትራሳይክሊን የስትይዋ እሞ፣ ቴትራሳይክሊን ማይ ገይሮም። ምስ ቴትራሳይክሊን ዳሓረይ ድማ እቲ ክንዲት ኣምፂኦም ስኩዕ ስኩዕ ኣቢሎም ይሸጥዋ። ሒዝካ እናኸድካ መንገዲ እያ ትመውት። ትነፍሓ ቴትራሳይክሊን ሃይፐር እዩ ዝገብራ። ነዚ ኤርትራ ዝበሃል መንነት ወይ ድማ ነዚ ዘምፅዎ እሶም ናቶም ኣይደንቲቲ፣ እዚ ሓደ ክሰርሕዎ ዝደልዩ ሶሳይቲ ኣብቲ ናይ ሶሻል ኢንጂነሪንግ፣ ካብቲ ዘለኻዮ ወፃኢ ኣብ ትዕቢትን ከምዚ ኤርትራዊ ጸሊም ናይ ጸለምቲ ኣይሁድ ፍሉይ ህዝቢ እዩ። እዚ ሕሶት እዩ ማለት ብርግጽ ህዝቢ ተጻዋርነት ኣለዎ፣ ዝሰርሐ ነዊሕ ነገር ዝሓለፈ ናይ ሓቂ ክቡር ህዝቢ እዩ። ግን ካብቲ ዘለዎ ወፃኢ እናነፋሕካ ናብቲ ድሌትካ ናብቲ ክትወስዶ ዘለካ መኣዛ ምጥዋይ፣ እዚ ኮነ ኢልካ ዝተገብረ ብኢሳያስ ኣፈወርቂ ዝተገብረ ስራሕ። ሕጂ ሲ ዝኾነ ደጋፊ እንተሪኢኻ ናይ ህግደፍ ሲ ሕሉፍ ሓሊፉ ምናልባት ኣርኪብካ ኣብ ኣሜሪካ ንሕና ሓበሻ ኣይኮንናን ዝብል ዘረባ ነይሩ። ንሕና ከምዚ ኮንና ሓበሻ ኣይኮንናን። ሕጂ ሲ ንሕና እሞ እንታይ ኢኻ ሓበሻ ዘይኮንካ እንታይ ኢኻ? ዓረብ ተኸይድካስ ሓበሻ እዮም ዝብሉኻ ንዓኻ ነው። ሽሙ ካብ ከምኡ ይመፅኡ። ንሕና ሓበሻ ኣይኮንናን፣ ንሕና ከምዚ ኮንናን፣ ኤርትራ ይፍሉ ህዝቢ። እዚ ሕሶት ኢሳያስ ኣፈወርቂ ከምዚ ካብ ኩሉ ዘሕዝነካ ግን እዚ ኩሉ ነፊሖም ነፊሖም ሲ ጸብሎ ፊሶም ሲ ኢትዮጵያውያን እዮም። ዘሕዝነካ ድማ እሱ መወዳእታ ሕጂ ሲ እዚ ኩሉ ነፊሕካ ነፊሕካስ ኣንፊሶም ሕጂ ሲ ናብ ኢትዮጵያ ክትሕውስ ምፍታን ሲ የሕዝነኒ ክሪኦ ከለኹ። ስለዚ እዚ ሶሻል ኢንጂነሪንግ ኢሳያስ ኣፈወርቂ ን44 ዓመት ዝተፃወተሉ ንህዝቢ ኤርትራ ናብቲ እሱ ዝደልዮ መንገዲ ንምውሳድ ኮነ ኢልኩ ተሓሲቡ ዝተገብረ ነገር። ባይ ዘ ወይ፣ እዚ ኣብ ብዙሓት ሰውራታት በዓል ማኦ ዝጥቀምሉ ናይ ሕሶት ፕሮፓጋንዳ ከም ዝኾነ